ሃመይ ማለት? ምንም ኣብ ፀጉሪ ነገር ነይሩ ኢለ። ለለና ነገር ወዲእና ግዛዕ ሃመይ ወልኹም ኢደኹም። እንታይ ማለት? እንታይ ምንኽኻል? ምንም ከይወልኩ ስራ። ኣይድብረካ ድዩ ስኻ? ሃመይ ምስ ሓብተይ ሃሞ ኣለኻስ ሃመይ ትነኻኸ ኣለኻ ኣብዚ ለለ ኣነ ኣለኹ ስልኪ ከዋግዕ ከይደ ሃሞ ትገብር? ሃሞ ሳሚ፣ ተረጋጋእ፣ ኣይ፣ ኣነ እያ። ኣይትሕዝን፣ ንዓይ ጽንሒ። ኣይድብረካ ኣታ ድዩ ስኻ? ኢዳ ሒዘ እዮም ዘቢለያ። ሰላም፣ ሰላም፣ ሰላም ናይ ሳሚ ፋሚሊ ተኸታተልቲ። ሎማዓንቲ ያው ብፍልይ ዝበለ ቪድዮ ሒዝናልኩም መጺና ኔና። ሎማዓንቲ መሲ ምሳየ እኒኣ። ሰላም በልዮም። ሰላማት። ደሓና ዲኹም? ኣዎ፣ ሰብስክራይብ ገበሩ፣ ላይክ ገበሩ ባ። ሰብስክራይብ፣ ላይክ ላገበርኩም ሽዳ። እወ ፋሚሊ፣ ሎማዓንቲ ያው ንሱራ ጸዊዕናዮ ኔና። ያው ምስ ሱራ ብዙሕ ነገር ኣጋጢሙና እዩ። ከም ዝለሓለፈ ርኢኹሞ ኢኹም። ዝነበረና ችግር ለብጣዕሚ ብሰላማዊ ዝኾነ መንገዲ ኢና ፈቲሕናና። ካብኡ ለ ያው ከምዚ ተስታውስዎ ያው ተዋቂዕና ተባኢስና ገለ ኢና ነርና። ካብ እሱታት ሓሊፉ ግን ያው እዚ ደረጃ እዚ በጺሕና ሎማዓንቲ ለጸዊዕናዮ ኔና። ካብኡ ግን ሰርፕራይዝ ኔና ንዓኹም ለብጣዕሚ ደስ ክብለኩም ማለት እዩ። እሱ እንታይ እዩ ዝብል ያው ብሓደ ኮይንና ንሪኦ ኢና። ግን ንስኹም ሰብስክራይብ እና ላይክ እናገበርኩም ያው ፋሚሊነትኩም ኣርእዩኒ እስቲ። በቃ ኩለኹም ላይክ እናገበርኩም ኮሜንት ደስ ዝበለኩም እናጸሓፍኩም ካብኡ ለ ንመሲ ዝኾነ በልዋ እስቲ። ኣድንቑኒ። ዝኾነ እናበልኩማ። ሕማቕ ነገር ከይትብሉ። እዋ፣ ያው መብዛሕትኡ ኮሜንት ያው ልጸሓፋ ጸርጸር እያ ትብላና። እስቲ ዝኾነ በልዋ ኣሕጉስዋና። ካብኡ ያው ና ሎማዓንቲ ፕሮግራምና ላ ሓሪፍ ከም ዝኾን ምንም ኣይጠራጠሪ። ጥራይ ንስኹም ምሳና ኮይንኩም ረእይዎ ኢኹም። ያው ምስ መሲለ ያው ኸዚ ትሪኦ ኣለኹም ኣብዚ በሽቀጥቀጥ ትብል ኣላ። ያው ብልሓለፈ ባምቡላ ሂበያ እየና። ተስተኻኺላ እያ ባይዚ። ሰኣን ባምቡላ እየ እዚ ኩላ ተከራፈጥ። ንስኹም ለቃ ሃሙ ገብሮ። ናብ ጓላት ብቐሊሉ ትሽውደን ተደሊኻ ባምቡላ ትብልኒ ኢካ። ኣነ እዚ ዓብዪ ትምህርቲ እየ ተማሂረ። ስለዚ ንስኹም ለ ሃሙ ገብሮ እየ ክብለኩም ልደሊ። ሓሳብ ኣስተያየትኩም ለለ ኣብ ኮሜንት ጸሓፉለይ ኢኹም። ያው ንሱራ ንጽበዮ ኢና። እስካዕ ልመጽእ ኣብ ሰፈሩ ኢና ኔና፣ ላብ ሰፈሩ ኢና ኸይድናና። ዝለሎ ኩነታት ብሓደ ኮይና ንረእዮ። እስካዕ ሽዕቱ ኮሜንት ጸሓፉ፣ ላይክ ግበሩ፣ ሼር ግበሩ። እዚ ኣካውንት እዚ ያው ዝኾነ ተወቂዒ ነገር ኢና። ኩለኹም ላይክ ግበርዎ ኢኹም። ንጸበዮ ቤተሰብ። ተሸኒፈ ሎምስ ኣባይ እኳ ገደደ። ታይ ምግባር ዶንጊ ግን ኣዋል። ከምፓሪ መጽእ። ሰፈሩ ኮይናስ ልዕሊ 10 ደቂቃ ኢና ተጸቢናዮና። ኣብ ሰዓቱ ተገነይኒ እስካዕ ኸዚ። ስራ፣ ስራ። ስራ ደሕና ዶ? ስራ። ደሕና ዲኻ? ሰላም። ኣለና። ምን እዩ? ሰላም በላ ብደንቢ። ዋ። ብደንቢ ንስኹም ኢኹም ትፋለጡ እሞ ነይርኩምስ? ኸዚ ጸጸጥ ተባሂልኩም እንታይ ኮይንኩም? ያሬታለኝ። ከመይ ቀኒኹም? ፈጣሪ ይመስገን፣ ደሕና እየ። ተመችዎ ወይኒ። ብቻ ደሕና ኢና፣ ታማ ቀዳሚ ደሕና እኮ። ኣይ፣ ጠፊእካ ባ ነይርካ። ጠፊእማ፣ ተጠፊና፣ ብስፔሻል ባ ምሳኻ ግን እዋ። ጠፊእና። ባይ ዘ ወይ ፋሚሊ፣ ሓደ ክልተ መዓልቲ ፕሮግራም እየ ቀጺዕኒ ኢና። ክግኒ ኢና ሓሰብኩ ነይረ ብደንቢ። ድሕሪ ይቅርታ ማለይ ዘይተጋነናይ ብዙሕ ኢና ጌርና። ትኽክል፣ ትኽክል። ሎማዓንቲ ብህንደይ ግዲ ተገኒኒ እዮ። ንዓየ ግን ይረስዕዎ። ምን ረሲዕ? ክልቴኹም ተጋኒኹም ናይ ረሲዕኒ። እወ፣ ዝረ ብዙሕ ነገር እነግረካ ነገር ክህሉ እንድዩ። እሺ። ያው፣ ግን ሎማዓንቲ ግን ስቤልኻ ንዝላው ዝጸዋዕናካ ነገር ኢና ንቐደድ። በቸኳይ ኢለ ኢኹም ጸዊዕኹም እኒኦም። እንታይ እዩ? እንታይ ተርደኒ ሕዚ? እዚ እቲ ጎይታ? እወ፣ እንድዩ። ከመይ ኢኹም? ደሕና ዲኹም? ኣንሕና ማ በቃ ጠፊእኻ ለ ብሰላም ለካ ለ ደሊና ካብኡ ለ በቃ፣ ብዛዕባ ናሜር ለ በዝሒ ኣነ ዋላ ጌሸ ለ እንድየ ነይረ። እሺ። ንሜሪ ንባዕሉ ንሲስተርስ ኣየግነኽዋይ ነይረ። ካብኡ ዓንቶ እየ ተጋኒና ነርና ሎማዓንቲ። እሺ። ኣምለ ሓመመት ገለ እያ ነጊራትኒ ነይራና። እሺ። ያው ብስልኪ ገለ ኢና ዋጊዕና ዝሮ ስታት ለ ገለ ምሳኻ ለ ኮይነ ከዋግዕ እየ ደልየ ነይረ። ትኽክል። ዓሪፍ። ስታት ምናምን ኢና። እሱማ ትኽክል። ምጽዋዕኻ ለ ንዓየ ጽቡቕ ኮይኑ ያው እንሃለ ኣግንዮ ዘይፈልጥ ሰብ የግኒ። እስቲ መጻኡ ስልኪ ተዋግዕ። የኸባ ንዓ ናበይ መኸድሎ? ሓድሽ ነገር ነው ማለት እዩ። ሓድሽ ነገር? ሓድሓኻ እዩ ኢላ እያ። ከምዚ ካባና ተፈልዩ እንድሕር ለዋጋዕ ተኾይኑ። ከቢድ፣ ከቢድ። ኣነ ፈልጠኩም ስትጋነዩ ኣለኹም፣ ጽቡቕ እዩ፣ ደስ ይለኒ። ታማኒ ጋበር፣ ንስኹም ሓዲግኩምና፣ ንሶም ሓድሽ ሰብ ጠቒሙና ትብል። ከመይ ኸኒኹም? ከመይ እኒኦ ህይወት? ህይወት? ህይወት፣ ጠፊኡ ክተጠፊእና ምናምን ንፈልጣ። ንስኻ ለ ጠፊእካ። ኩነታት የራሕርሐና። ናፍቐካ ግን። ደሕና እየ። ናፊቐካ እባ። እንታይ መልክዑ ናፊቐካ እንታይ ማለት እዩ? ተርድኒ። ብዙሕ ግዜ ኢና ጌርና ካሊእ ንጋና። ጌርና ኢና ምስ ዘለና ሜሪ ኩነታት ለ። ምስ ሜሪ ዘለና ነገር ትፈልጥ ኣለኻ። እሺ። ሓሪፍ እንትና ኢና፣ ሓሪፍ ሲቹዌሽን ኢና ምስ ሜሪ ዘለና። ኣፂልኩም፣ ማሚልኩም? ደስ ልል፣ ደስ ልል። በኣ፣ እሞ ረሲዕኻና። ኣረ ይበሃል፣ እንታይ ረሲዕኻና፣ ረሲዕኻና? ጠፊእኻ ማለት እዮም፣ ዝነንገኑ ነርና ኮና ንናስኻ ተማርካ ይሱር ኣለላ። ሓዲስ ሰብ ግን ይኽስኽላ። ስለዚ ግድን እዩ ክብለክስ ምርሕሓቕ፣ ምጥፋእ ምናምን ስለጋጥም ነገር እዩ። ካብ ንግና ኩነታት ተፈጢሩ ነበረ፣ ኣብ ናይ መርስ መልዓለ የድሊ ሕዚ ታሙ እዩ ትርጉም። ጠፊእና ናፊቐካ ምናምን ስለብል ጉዳይ ይኾነ ይክለክ። ግዴታ ከምኡ ክብል የብለይ። ከምኡ ክብል የብለይ። ችግር የብሉ። ባዕለ ያረ እንትን ጎረ እየ ፀገም የብሉ። ሓደ ሜጋሮልካ ድየ ነይረ ኮይነ? ደውል እየ። ደውል ሲ። ዋ። ዋ። እንታይ ትኾን ኣለኹም? እንታይ? ሃመይ ማለት? ምንም ኣብ ፀጉሪ ነገር ነይሩ የለ። ለለና ነገር ወዲእና ግዛዕ ሃመይ ወልኹም ኢደኹም? እንታይ ማለት? እንታይ ምንኽኻል? ምንም ከይወልኩ ኣይስራ፣ ኣይድብረካ፣ ኣይድብረካ ድዩ ስኻ? እንታይ ማለት? ሃመይ ምስ ሓብቲ ሃመ ኣለኻ ሳመይ ትነኻኸ ኣለኻ ኣብዚ ለለ ኣነ ኣለኹ ስልኪ ከዋግዕ ከይደ ሃመ ትገብር? እንታይ ደገ ገይረ? እንታይ ደገ ገይረ? እንታይ ገይረ? እንታይ ገይረ? ትነኻኸ ኣለኹም። እንታይ እዩ ዝማ? ምንኽኻእ ካብ ዝንዓቐማ እንታይ ደለኻ? ኣረ ለዋጋዕኽዎ እየ ነይሩ ጠፊእኻ ላበልኽዎ እንደውም ስለና ፅቡቕ ነገር ፀጥ ምባል እስኺ እንታይ ማለት? ባዕዊኻ ስኻ ሃመይ ኢልካ እሞ ትገብር? እንታይ ባዕዊኻ? ኣይድብረካ ድዩ? ርኢኻ፣ እንታይ ርኢኻ? እንታይ ርኢኻ? ከምዚ እናተነኻኸኹም ጨጉርኻ እናሓዘትካ ገለ ሃመይ ማለት? ኣነ ድሞ ሒዘ ድሞ ሒዛትኒ እኮ እያ። እታ እሞ ሃመይ ኢልካ ትፈቕደላ ስኻ ክንዲ ሒዛ ኣለኹ ኢዳ ሒዛ። ስለ ልደለኻ ኢኻ ሃሙ ሳሚ፣ ተረጋጋእ፣ ኣይ፣ ኣነ ኸድና እያ። ኣይትሕዝን፣ ኣይ፣ ጽንሒ። ኣይድብረካ ኣታ ድዩ ስኻ? ኢዳ ሒዘ እዮም ዘቢለያ። ዋ፣ ስምዓኒ፣ እንታይ ኢዳ ተረጋጋ። ሒዛ? እወ፣ ሒዝኻያ ስለ ሒዛትኒ እሲ፣ ሕደግ ማውርድ እየ ኢለያ። ተረጋጋ፣ ኣታ ስኻ ኣነ እያ። ብጣዕሚ ኢኻ ደባሪ ነገር ትገብር ኣለኻ። እንታይ ከመይ ኢልካ? ኣለኻ? እንታይ እዩ? ኣረ፣ ከመይ ኢኻ ምስ ሜሪ? ተረጋጋ፣ ኣነ እያ። ንብሱርን ምስ ሜሪ ሃመይ ኢለ ክፈቕደልካ ከምዚ ነገር? እንታይ ኢኻ ርኢኻ? ንብሱር ለሄተግና ኢለካ እንዴ ነይራ? ምንም እኮ የብልኩ፣ ዕርክቲ ዝሃለና ንገብሮ ነገር ኣተርድዮ፣ ኣለና እዩ፣ ተሪኹ ምንም ነገር የለን። ዕርክቲ ንብሱር ትገብሮ ነበርኩም እዩ። ማለት ምንም ኣቕልል ኣቢልና ኣርድዮ፣ ኣርድዮ። እንታይ ረድዮ? ካብዚ ንራኸብ ስኻ ተደርድን ባዕላ ልኩት ነገር ላ። ኧረ ከመይ ማለት? ከመይ ኢልካ ተገሊጥካ ለለ ትናገረና ኣለኻ ንዓና? ኣታ ወይ ነገረካ፣ እዚኣስ ሒዛትንስ ሕደግ እየ ኢለያ። ሳሚ ተረዳእባ። ዝኾነ ነገር ነይሩ ኧረ ጸጥ ኢልካ ኢልካ? ኣነ እኮ ስልኪ ስለናዋግዐኹ እስካዕ ልውድእ ኢለ ጸጥ ኢለ እምበይሲ። ካልኣይ ከም ሳልሳይ ኢኹም ከይኹም ትነኻኽኡ ኣለኹም። ከመይ ማለት? እንታይ ትነኻኽኡ ኣለኹም? እንታይ ንኽእያ፣ እንታይ ንኽእያ? ምንኽኻእ ኮይኑ ሳሚ ተረጋጋዕ ኣይደይ። ኣይ፣ ሕዚ ሕደግማ ኣይትሕዘኒ፣ ሓደጋ ከመይ ማለት? ነገር ኣይተልዕሎ። እንታይ ዝሓለፈ ነገር ኣይተልዕሎ። እሞ ለይሓደግኩሞ ዝል ነገር እሱ። ናይ ጥፋት ይኾነ ጀመር ዝኾነ ነገር ነይሩ። ሕደግ እስኺ ትንኸን ነብስሩ። ኣንሕና ማን ሰላም ተባ ጸዊዕናካ ነይርና። ንረዳዳእ ኢልና። እንታይ ገይረ ኣነ? እንታይ ገይረ? ዋ፣ እንታይ ጥፋተይ? እንታይ እንታይ ገይረ? ትሪኢ ኣለኻ ዶ? ትነኻኽኡ ኣለኹም እኮ። ጨጉርኻ ሒዛ ዋ፣ እንታይ ሓወይ ኣምዚ ኣቢላትንስ ኣነ ሕደግ እኮ ኢለ ኣነ። ዋ፣ ሕደግ ኢለ። ኧረ፣ እንታይ ናፊቐዮ ግዛት ኣለኺ? እዛ ለላ ነገር ኣርድዮ ኣምዚ። ዋ፣ እስኻ ለ ተረዳእባ። ጭራሽ ናፊቐዮ ተነፋፊቐ ለ ትበሃል ኣለኹም ኢኹም። ሃመይ ኣታ ማለት? ኣነ ይበልኹ ይዋ። ትበሃል ኣለኹም ኣይተልሳት ኢላ። ጠፊእኻ፣ ተጣፊእና፣ ናፊቐካ ኢለዮ። ኣነ እኮ ተረጋጊዐ እኮ እየ እኒኹ። እስኻ እኮ ኢኻ ለይግበር ትገብር ኣለኻ። ዋ፣ ኧረ ሕደግ ሃመይ ማለት? ሱራ ምንም እንታይ ገይረ እኮ ኣነ? ሱራ ኣነ ይረድኦ ኣለኹ እየ፣ ምንም ኣይበልኩ ወይ። ዋይ፣ ሳሚ ተረጋጋዕ ደይ። እስኸ ተረድዮ ይብስሩ ዋ። ሃመይ? ዋ። እሺ፣ ርደን ደሞ። ርደን ደሞ። ዋ፣ ስማዕኒ ባ ሳሚ፣ ከምዚ ኣቢላ ሒዛትኒ። ሕደግ እየ ናይ ትሓዝኒ ኢለ እያ። እሺ። እንታይ እሞ ክልተ ሻዕ ኢኹም ተሃሙ፣ ሃመይ ገይረ ክልተ ሻዕ፣ ሞ ኣነ ኢደ ክዓስራኒ እዮም፣ ከምዚ ኣቢላ ትሕዝኒ ኢለ። ጭራሽ ናፊቐ፣ ተነፋፊቐ ለ ትበሃል ኣለኹም። ዋ፣ እንታይ ድያ ሓሳብ እስኺ? ኣይስምዐኒ። እንታይ ድያ ሓሳብ እስኺ? ኣይ፣ ዙሮስ ለይግበር ነገር ኢኻ ትገብር ኣለኻ። ሃመይ ማለት? ብልሓለፈ ምስ ሜሪ ሃሙ ጌርካ ረ? ብሃመይ ማታ ኣይስና ነርና፣ ዘውዝ ጉላይ ነገር ጥፋት ኣይኮነ፣ ኣነ እየ ነጊረዮ፣ ጠፊእኻ እየ ይብሎ ኣለኹ። ናይ ጥፋት ለኾነ ይኾነ። መጀመርያ ዲ ተረጋግዕ፣ በቃ ጽናሕ ሓደ ሻዕ። ማለት ኣዕርፍ ይብለካ፣ ሕዚ ግን ጭቕጭቕ ኣይደሊ፣ ኣነ ምሳኻ እንደገና። ምሳኻ ኣይደሊ ማለት። ኣነ ክጨቃጭቕ ከይደሊ፣ ክብለካስ ሃመይ ሎማዓንቲ ተጋኒና፣ ኣነ ብሰላም ሓስየ፣ እስኻ ጭራሽ ከምዚ ስለ ዝተጋነኻያስ። ኖ፣ ኖ፣ ሓደ ሻዕ ስምዐኒ። ኣነስ ከምዚ ኣቢለ ሒዘካ፣ ኣነ ናይኻ ጥፋት እንታይ እያ እዚኣ? ከምዚ ሒዘካስ ሕደግ ኢለ እያ። እንታይ ኣብ ጥፋት እያ ነይ? ኣረደና ሓንቲ ሻዕ ብቻ ለኮ ይኾነ። ክልተ ሻዕ፣ ሰለስተ ሻዕ ሜልኩም ወላ 19 ሓዘና ኣነ ሕደግና ወልኹ ጭራሽ ሞተክና። ናፊቐ እያ ለኮ ኢኻ ናልኻ ነርካ። ተነፋፊቕና ዶ ናልኩም ነርኩም? ንባዕላ ተናገራ ዋ። ንባዕላ ተናገራ። ናራኾ ብዓይነት ኣይትናገረካ። ኣይትሓዝን እኮ ኢለ እያ። ሳሚ ምንም ነገር ኣይገበርናይ እኮ በቃ ሃምዚ ቀደም ንኖሮ ነርና ኢና ኮይና። ኦኬ፣ ጭራሽ ዓርከይ እኮ እዩ ነይሩ። ብዕርክነት ኸዝልሃሙ ኢኺ ትገብሪ ማለት እዩ። ንሓፍትኻ ሃም ክትገብር ኣይትኽእል፣ ንሓውኻ ሃም ክትገብሮ ኣይትኽእል። ምንም ነገር ዝኾነ ነገር ነይርዎ እየ ልዕለሉ ካሊእ ነገር ኣይኮነይ። ደስ ዘይብል ነገር ኢኻ ትገብር ኣለኻ እስኻ ለቃ ብጣዕሚ ኢኻ ደባሪ ትገብር ኣለኻ ስራሕ። ሃመይ ኢልካ ኢኻ ኣነ ከምዚ ትነኻኸሲ። ባይ፣ ኣነ ነይትነኻኸ ሃመይ ኢለ ምስ ሜሪ ሓፍተይ ክፈቕደልካ? ሳሚ፣ እሱ ጥፋተኛ ኣይኮነ፣ ሕዚ ለባየ ሰበብ ከይትገብሩ። ብወጣትነት እንታይ ኢኻ ንባዕልኻ ዓዊ ዓዊ ነገር ትርኢ? እንታይ ይፈቕደልኻ? ከምዚ ኣቢላትኒ ድያ፣ ከምዚ እኮ ኣቢላትኒ፣ ባዕላ እኮ ኣቢላትኒ። እንታይ ገይረካ ኣነ? ብጣዕሚ ኢኻ ደባሪ፣ ለይግበር ነገር ኢኻ ትገብር። ሳሚ ሕዚ ለንዓይ ስምዐኒ፣ ናይ ጥፋት ይኹነ፣ ኣነ እየ ዝኾነ ነገር ነይርዋ ኣልዒለሉ። እንታይ ሓሳብኩም? እንታይ ሓሳብኩም ማለት እንታይ እዚ? ሓሳብኩም? ኣነ እዚ ድዩ መጨቃጨቂ ጉዳይ ድዩ ኮይኑ? ሃሜ፣ ኣይጨቃጨቂ ካብዚ ንዓቐመተ። ሃሜ ደሊኻ? ኣብ ካፕል ኣቲኻ ዶ? ምስ ሜሪ ዝኾነ ጀሚርኩም ፈቂደልኩም ዶ? ባይ፣ ኣነ ከይደ መጠን ኣነ ካብዚ ንላዕሊ እንታይ ከይደ ማለት? ኣነ ይወግዐካ እዩ፣ ይወግዐካ እዩ። እዚ ነገር እዚ ለይፅረኻ ለምንታይ ትኸድ? ሃመይ ማለት? ኣይድብረካ ድዩ? ዋተ ድዩ ኮይኑ? ሎማዓንቲ ድዩ ኮይኑ? ሳሚ ተረጋጋዕ ማስ። እንታይ ኢኹም ሰትዩ? ኣነ ዋታ ኢኻ ትብለኒ ኣለኻ። እንታይ ገብረካ ካብዚ ብላዕሊ? ሃመይ ማለት? ከምዚ እናተነኻኸኻ እናረኣኹ ሳሚ ኢለክነ። ሚችዕ ክርደካ። ዋይ ሳሚ፣ ክትርደኒ ምርዳእ ኣይኮነ እኮ። ካብ ተገብሮ ነገርስ ክትቁጠብ ነካ። ሃመይ ማለት? ስዕበ እየ ድያ፣ እንታይ ድጊረ እዩ ሕዚ? ከምዛ ቢላ ጭራሽ ሒዛትኒ። ለክትሰዓዓም ለይኻ ደሊኻ ነርካ ማለት ድዩ? ሃመይ ኮነ ሓሳብኻ? ማለት እስኪ ክትገብሮ ኢኻ ለይኻ ኣለኻ እምበይ። ኣይጸጥ ማለት እስኪ ባይ፣ እንታይ 10,000 ኸ ሜሪ ከምዚ ገይረትካ፣ ከምዚ፣ እንታይ ዲኻ እስኻ? እንታይ ዲ ኮይኑ? ዓብይ ሓዋ፣ ኣነ ዓብይ ሓዋ እዮ። እንታይ ትናገር ደሊኻ? ዋ፣ እንታይ ዓብይ ሓዋ እኮ መካ ሕማቕ ነገር ኢኻ ትቁጠባ እምበይ። ከምዚ ገይሩ ኣነ ጨጉራ ሒዛትኒ ወመካ ሕማቕ ነገር ክከላኸለላ ልምክር። እንታይ ዲኻ ኣለሽኻና ነይርኻ ክንባስ? ምስ መን? ምስዚኣ? ምስ መሲ? ምስ መሲ? ኧረ ምስ ሜሪ። ሃመይ ምስ ሜሪ? ምስ ሜሪ ማ በቃ ዝኾነ እንከን ተግኔልካ ለስ ኣጠንቂቓካ እያ። ኣይምልከተካ ይስኻ ባይ። እንታይ ኮይኑ ኣይምልከተካ ሓደ ነገር ይትርፈኒ። ስርዓት ገር ኸዝለ ስርዓት ገር እንታይ ኹን ክስኺ ኣርየ ደይ ባይ። ዋይ፣ ሱራ ማለም ተረጋግዑ። ሱራ፣ ሱራ። ፍራንኪ፣ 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 ሱራ፣ ባይ። ፍራንኪ ተረጋጋዕ። ችግር የለ። እዚ ስራ ዓርኪ፣ ስራ ዓርኪ። ባይ፣ ኧረ ቴክ ይቅርታ፣ ይቅርታ፣ ይቅርታ። ኖ፣ ኖ፣ ኖ። ሌኾን፣ ሌኾን። ስራ ዓርኪ። ባይ። ዳሕና፣ እዚኣ ኣነ ባይ ዘ ወይ ፋሚሊ ንሜሪ ሓፍተይ ክበካ ተኾይነሲ ፈቲነ እየ ክበካ ኢለካ እየ። ቤተሰብ እየ። ኣነ ከምዚ ኣቢለ በርበረ ምሲለ ገጽ እየ ለወላ ሓፍተይ። ግድን እዩ፣ ግድን እዩ። ኣይ፣ የኾነ እኮ። ሶሪ፣ ሶሪ፣ ስራሓዊ። እዚኣ በቃ ናብ ሚሲ ሓሳብ እያ መሲኣ መኺራትኒ። ኣነ ምንም። ይግበር ዋይ፣ ተኾንኩም ታ ኣይ ኖ፣ ኣይ ኖ፣ ይግበር እዩ። ግናስ ኣውና ኣለኹ ለሲ ኢለ ክፍትነካ ኣለ፣ ካብኡ ለቃ ጨዋታ ላእክል እዩ። ኣነ እና እስኻ ለለና ባእስሲ፣ ፈቲሕናስ ዕርክነት ክምስርት እየ ልደሊ ገለ ዶ ኢለካ? ርኢኻ፣ ብሃምዝሲ ዓርኪ ክገብረካ ስለ ልደለኹ ፈቲነ እየ። ስራ ዓርከይ። ባይ፣ ማርያም፣ ኣይ፣ እንድዒ፣ ኣነ እንታይ? ኖርማል እዩ ነይሩ። ኣይፈትኻዮ ፕራንክና? ዋ፣ ከቢድ ፕራንክ፣ ማርያምን፣ ዋ፣ ኣነ ይግበር። ከምዚ ኣብልኻ ጨጉራ ሒዛትካ እግዚኣብሔር ሰቃ ግግም። ግድን እያ፣ በቃ፣ እዚኣ በቃ ፕራንክ ተኾይና ፕራንክ ትመስል እያ። በቃ፣ ባይ፣ ማርያም ኣይፋታሕኩኝ። ማርያምን። እስቲ ዝኾነ በሎም ንቤተሰብና ኣሎ። ኣመይ፣ ተሳኺዕልና ድዩ? ባ። ናዛ ልሕረረና። ራስ ገርኹምኒ፣ በስመ ኣብ። ግድን፣ ግድን። እዚኣ ግድን እያ፣ በቃ፣ ከምዚኣ ፈቲና ለይኮነስ። ግድን እዩ። ቤተሰብ፣ ፋሚሊ፣ ፋሚሊ፣ ፋሚሊ። ፕራንክ ናመይ ርኢኹሞ? ደስ በሃሊ ድዩ? ግድን እዩ። ንሜሪ ሓፍተይ በቃ፣ ከምዚ ፈቲነ እየ እኮ። እዛ ወርቂ ዝኾነት ሓፍተይ፣ ብሃምዚ ዝኾነ ሓዊ ሓዊ ዝኾነ ፕራንካት እየ ክፍትኖም ልደለና። ንዓ ኣስዌልካ ብቐሊሉ ክትወስዳ ኣይደሊ። ተረዲእካ ድዩ? ናይኻ ጸባይ፣ ናይኻ ባህሪ ርእየ ካብዚ ኣብላል ፈተና የለ። በስመ ኣብ። እዎ ቤተሰብ፣ ያው መሲለ ረእይዋ፣ ብፕራንክ እያ መጺኣትኩም እያ። ሶ ላይክ፣ ሼር፣ ሰብስክራይብ ብምግባር ናይ ሳሚ ፋሚሊ ኮኑ ኢኹም ክብል ይደሊ። ብሓደሽቲ ቪድዮታት ላይ ክምለሰኩም እየ። ብሓድሽ ፕራንክ ላይ ተጸበዩኒ። ፒስ ኣውት።